ንወዲ ሰብ ከም መግለጺ ክብረቱ ኮይኑ ካብ ዘለልይዎ ረቋሒታት ሓደ ስራሕ እዩ። ስራሕ እንተበልና ድማ ማዕረ ማዕሪኡ ሞያ ንዝክር። ነዚ ሰረተ እምነት እዚ ምርኩስ ብምግባር ብርክት ዝበሉ መንእሰያት ስራሕ ክብረት ዝህብ ክብሪ ምዃኑ ተገንዚቦም ብመሰረት ዝቐሰምዎ ፍልጠትን ተመክሮን ተሓጊዞም ዝተፈላለየ ሞያዊ ክእለት ወኒኖም ኣብ ዕለታዊ ንጥፈታቶም ክዓይሉ ናይ ወትሩ ትዕዝብቲ እዩ። ኣብ ንኡስ መደብ መቓልሕ መንእሰያት እውን ንኣበርክቶ ኣብ ሞያ ምስትኽኻል ጸጉሪ ርእሲ እትነጥፍ መንእሰይና ክነቕርበልኩም ናብ ቦታ ስርሓ ተንቀሳቒስና ዘዳለናዮ ትሕዝቶ ይስዕብ። ደጊመ ሰናይ ምክትታል። ሓንቲ ካብተን ኣብ ኣስመራ ከባቢ ገጀረት ዓቢ ዝርከባ ትካላት እያ። ፍቓዱ ኣስመሮም መስተኻኸሊ ጸጉሪ ርእሲ ብዝብል መለለዪ ታፔላ ድማ ትፍለጥ። ናብ ውሽጢ እዛ ትካል ኣብ ተምርሓሉ፣ ሞያውያን መንእሰያት ዓማዊል ንምእንጋድ ኣብ ጽዑቕ ናይ ምስትኽኻል ጸጉሪ ርእሲ ተጸሚዶም ይጸንሑኻ። ሓንቲ ካብቶም መንእሰያት ሰራሕተኛታት ድማ ጓል ኣንስተይቲ እያ። ነፍሲ ወከፍ ሞያ ኩሉ ብማዕረ ዝሳተፎ እኳ እንተኾነ፣ ሞያዊ ክእለት ዝሓትት ናይ ደቂ ተባዕትዮ ስነ ጽባቐ ጸጉሪ ርእሲ ጌጋ ርድኢት ዘለዎምን ብደቂ ተባዕትዮ ጥራይ ዝሕጸር ዝመስሎምን ኣይሰኣኑን እዮም። ነዚ እንተታትን ጸቢብ ኣመለኻኽታን ዝሰገረት መንእሰይ እምበኣር እያ ኣብ መንጎ ብዙሓት ደቂ ሓንቲ ጓል ክንዲ ወርቂ ከም ዝበሃል ምስ መንእሰያት ደቂ ተባዕትዮ ሓቢራ ኣብ ጽዑቕ ስራሕ ተጸሚዳ ክትዓዪ ዝጸንሐትና። ክኢላ ምስትኽኻል ጸጉሪ ርእሲ መንእሰይ ሄለን ዮሃንስ። ሄለን ኣብ 1993 እያ ኣብ ኣስመራ ከባቢ ገጀረት ዓቢ ተወሊዳ። ካብ መባእታ ክሳብ ካልኣይ ደረጃ ትምህርታ ኣብ ኣስመራ ድሕሪ ምክትታላ፣ ምስ መበል 24 ዙርያ ናብ ሳዋ ኣምሪሓ። መልቀቒ መርመራ ማትሪክ ተፈቲና፣ ናብ ማሞስ ዘእትዋ ነጥቢ ብምርካብ፣ ብዓውዲ ሕርሻዊ ንጥፈታት ትምህርታ ተኸታቲላ። ብደረጃ ሰርቲፊኬት ከኣ ተመሪቓ። ኣብ መንግስታዊ ጋራጅ ዓሻ ጎልጎል ተመዲባ፣ ብመሰረት ዝቐሰመቶ ዓውዲ ሞያዊ ክእለታ ከተበርክት ክኢላ እያ። ሄለን ነዚ ሎሚ ክትሰርሓሉ በቒዓ ዘላ ናይ ምስትኽኻል ጸጉሪ ርእሲ ድማ ኣብ ትርፊ ግዜኣ እናሰርሐት እያ ኣብ 2011 ክትጽንበሮ ዝኸኣለት። ኣብ ትርፊ ግዜ ዝሰርሖ ዝነበርኩ ናይ ጽሬት ኢለ እየ ጀሚረዮ፣ ኣብ እንዳ ቀምቃማይ ማለት እዩ። ኣብኡ ናይ ጽሬት፣ ምውልዋል፣ ምኹስታር፣ ምስኡ ኸዓ ተተሓሒዙ ዝኸይድ ከኣ ካሸር ማለት እዩ። ከምዚ ኢለ እንዳሰራሕኩ ከለኹ ብጣዕሚ እዩ እቲ ስራሕ ደስ ዝብለኒ ነይሩ። ዝስሕበኒ ዝነበረ ሞያ እዩ። ኣብኡ እንዳሰራሕኩ ስሶም ክቕምቅሙ ከለዉ ብጣዕሚ ዝስሕበኒ ዝነበረ ሞያ እዩ። ኣብ ካሰር ኮነ ኣብ እንዳ ስራሐይ እንዳሰራሕኩ እታ ዝገብርዋ ኸዓ ሓንቲ ብሓንቲ እየ ዝከታተላ ነይረ። ምስ ከምዚ በቃ መቸስ ብድርኺት ብምሒር ድሌት ኣትየዮ ማለት እዩ፣ ተደሪኸ ኣትየዮ። ምስትኽኻል ጸጉሪ ርእሲ ብብዝሒ መንእሰያት ደቂ ተባዕትዮ ክነጥፍሉ እትዕዘቦ ሞያ እዩ። እዚ ሞያ እዚ ብማዕዶ እንክትሪኦ ከቢድ ዝመስል እኳ እንተኾነ፣ ድሌትን ተበግሶን እንተሎ ግን ዘይከኣል ሞያ ከም ዘየለ ይበርሃልካ። መንእሰይ ሄለን እውን ካብ ድሌትን ባህግን ናብ ተበግሶ ስለ ዝተሰጋገረት እያ ክትሰርሓሉ ዘንቀደት። መሳርሒ ሒዛ ሄይላ ኣብ ዝተበገሰትሉ፣ ኣብታ እትሰርሓላ ዝነበረት ትካል ዝበዝሑ ተገልገልቲ ዓማዊል ደቂ ገዛውታ፣ ማለት ፈለጥታ ምስ ምንባሮም ንኽትሰርሕ ኣተባቢዕዋ እዩ። ፈለማ ኣብ ቆልዑት፣ ቀጺላ ናብ ዓበይቲ ብምስጋር ድማ ምስ ግዜ ደረጃ ክእለታ ክብ ከተብል ዝኸኣለት። ኣብዚ ሕጂ እዋን ከኣ ሞያኣ ኣኽቢራ፣ ክብረት ናይ ስራሕ ተገንዚባ፣ ኣብ ኩሉ ክሊ ዕድመ ንዝርከቡ ዓማዊል ብፍሕሹው ኣገባብ እናተቐበለት ትዓዪ ዘላ። መጀመርያ ዝሓዝክዎ ዓቢ ሰብ እዩ፣ ሓደ ዓቢ ሰብ እዩ መጺእኒ ማለት እዩ። ቆልዓ ኣይኮነን። ከባቢ ሰዓት ገለ ወሲዳ ሃለይ፣ ፍርቂ ሰዓት ዶ? ፍርቂ ሰዓት ትኸውን። ፍርቂ ሰዓት ትኸውን እያ ሓቂ ዘረባ። ምሻሎ መቐዝ ኣሎ፣ ጭሕሚ ከኣ ኣለዎ፣ ጭሕሚ ደለዎ ጨጎርጎር ዝበለ ሰብኣይ እዩ መጺእኒ። በዚ ጭሕሚ፣ ቅርጺ፣ ገለ ኩሉ ነገር መቐዝ ወላ ሓንቲ ብልምዲ ጥራይ እዩ፣ ብድፍረት ጥራይ እዩ እምበረይ ከቢድ እዩ ብጣዕሚ ሓቂ ዘረባ መጀመርያ። ደሓር ግን ብጣዕሚ ኣቢልዮ። ከምቲ ዝደልዮ ዋላ ኣይኹን ኣተባቢዕኒ ንሱ ኸኣ። እቲ ድፍረተይ ርእዩስ በቃ ጽቡቕ ተሓጒስለይ። እሞ ሕጂ ምስቲ ጭሕሙ ጨጎርጎር ዝበለ ኸኣ እዩ ነይሩ ትብልዮ ኣለኺ። እወ። ግዜ ይበልዓኽን ደኣኒ? እወ፣ ግዜ ይበሊዕ ደሓን እየ ግን። እወ። ሽዓ ቀዳሚት ምስ ቀምቀምኪ ጌጋታት ኣርኢኺ ዶ ወላስ ጽቡቕ ወዲእኽያ? እወ፣ መቐዝ ቀልጢፍካ ዝከኣል ነገር ኣይኮነን፣ ምሻሎ ዋላ እቲ ቅርጺ ገለ ዋላ ተኸኣልክዎ፣ እቲ መቐዝ ከምቲ ድላዩ ኣየስተኻኸልኩሉን እውን ክኸውን፣ እዚ ጭሕሚ እውን ኣቢለሉ ክኸውን ይኽእል እየ። ግና ብጣዕሚ ተባቢዒኒ ንሱ፣ እቲ ድፍረተይ ጥራይ ርእዩ። ኣእዳው እዛ መንእሰይ ምስ መሳርሒታት ማኪነታ፣ መቐዝ፣ ላማ፣ መመሸጥ፣ ካልኦትን መሳርሒታት ተወሃሂደን እየን። ሓደ ብሓደ እናበራረየት ክትሰርሓሎም እንከላ ድማ ብርእሰ ምትእማን፣ ብምልከታ ኣተሓሕዛኣ፣ ብሓፈሻ ብውህደታን ቅልጣፊኣን ትምሰጥ። እትጥቀመሎም ነፍሲ ወከፍ መሳርሒታት ጥንቃቐ፣ ተገዳስነት፣ ትኹረትን ዝሓትት እዩ። ሄለን ነዚ ሞያ ክትሰርሓሉ ካብ ዝጀመረትላ ግዜ ኣትሒዛ ኣብ ዕለታዊ ስርሓ ዘጋጠማ ብድሆ ወይ ጌጋታት ነይሮም ዶ ክንብል ከም ሕቶ ኣልዒልናላ ነይርና። መጀመርያ ደኣ ግድን ምስቲ ኣብ ቆልዑት ስለ ዝገብሮ ዝነበርኩ ግን ዋላ ዝኾነ ዓይነት ጌጋ እንድሕር ገይረ እዚኦም ደቂ ስርዐይ ብጣዕሚ እዮም ዝተሓባበሩኒ፣ ዜሮ ገይሮም ይመሳስሉለይ ነይሮም። ብዝኾነ ወይ በዚ ወይ በዚ እንድሕር ኣትየዮ ኣመሳሲሎም ዳርጋ ዜሮ ገብሩለይ ነይሮም ኣብቲ መጀመርያ ማለት እዩ። ድፍር ኢለስ ኣብ ቆልዑት ዝገብሮ ዝነበርኩ እንድሕር ጌጋታት ኣጋጢሙኒ ኣብኡ። ኣብ ዓበይቲ ግን ቀልጢፈ እየ ደሓን እየ ክኢለ እየ ዳርጋ። ኣብ መቓዝ ኣብ ገለ ደሓን እየ ብዙሕ ኣየሸገረኒ። ብዙሕ የጋጥመካ፣ ብዙሕ ዳርጋ ኣብዚ ሲ ናይ ቀምቃማይ ነገር ከም ትፈልጦ እዩ። ኣብዚ ሙሉእ መዓልቲ ክትጻረ፣ ክትስሕቅ፣ ክትጻወት ኢኻ ትውዕል። ሕጂ ግን ብዙሕ ከኣ ኣሎ ሄለን ዘጋጥማ ኣጋጣሚታት ኣሎ። ምሽ ገሊኦም፣ ቧ፣ ንፍዕቲ፣ ብጣዕሚ ንፍዕቲ ጓል ኣንስተይቲ ኢሎም ዝድይቡ ኣለዉ። ገሊኦም ከኣ ዝሕብኡ፣ ነዚ ክንጽበ ኢና ነቶም ኣወዳት፣ ደሓን ነዚ ኢና ክንጽበ፣ ገለ ኢሎም ዝጽበዩ። ምስ ረኣይዎ እቲ ኢድካ ከኣ ንዕኦም ገዲፎም ንዓይ ኢሎም ዝጽበዩ ከኣ ብዙሓት ኣለዉ ማለት እዩ። ዋ፣ ኣተ ስቕ ኢልና ኢና እሞ ኢድ ጓል እንደይጥዕምን ገለ ዝብልዋ ሰባት እውን ኣለዉ ማለት እየ። እንታይ ገደሰና ኣወዳት ንኸይድ ኢድ ጓል እንደይጥዕምን ገለ ኢሎም ዝኸዱ ሰባት ኣለዉ። ሕጂ ወላ እውን ካብ ዓማዊልና እውን ኣለዉ። እንታይ ክትገብሩልና ንስኹም ገለ ኢሎም ናብኣ ዝኸዱ ሰባት ኣለዉ። ሕጂ ደስ ይብለካ ማለት እዩ። ሄለን ካብ መንበሪ ቤታ ዓዲ ሰጉዶ ናብ ትሰርሓሉ ከባቢ ገጀረት ዓቢ ዕለታዊ ብብሽክለታ እያ ትመላለስ። ዓማዊል ኣብ ዝተፈላለየ መዓልትን ሰዓትን፣ ኣብ ግዜ በዓላት፣ ከምኡውን ኣብ ቀዳመ ሰንበት ዝመጹ ምስ ምዃኖም፣ ዕለታዊ ክትህሉን ነዊሕ ሰዓታት ክትሰርሕን እያ ትግደድ። ከም ጓል ኣንስተይቲ፣ ዋላ እኳ ኣብ ማሕበራዊ ንጥፈታት ንኽሳተፍ ዝኣስራ እንተኾነ፣ ንስራሕ ቀዳምነት ሂባ ካብ ምዕያይ ግን ኣይትቑጠብን እያ። ንኹሉ ከተረኻኽበሉ ድማ ትጓየ። ብቁጠባ ደልዲላ፣ ነብሳ ክኢላ፣ ኣብ ማሕበራዊ ህይወታ ዕውትቲ ኮይና ክትወጽእ ድማ ትቃለስ። በጋጣሚ ደቂ እዚ ከባቢ ኮይንና ክልቴና መተዓቢት ኢና ምስ ሄለን ማለት ንእሽተይ ሓፍትና እያ። ልክዕ ከምቲ ሜሪ ዝበለካ ከኣ ኣበጋግስኣ ማለት እዩ። ኣብዚ ምሳና ከኣ ልዕሊ 10 ዓመት ሰሪሓ ኣላ። ኣብ ስርሓ ጽፍፍቲ፣ ጽሪቲ፣ ቅልጥፍቲ፣ ሰዓታ እውን ብስነ ስርዓት እያ ሰዓታ ተኽብር። ንፍዕቲ እያ፣ ብጣዕሚ ንፍዕቲ እያ ሄሉ። ማለት ኣብዚ ኮንካ ክስታይ ከተብላ ከማን ይውሕደካ እዩ እቲ ክስታይ። ከምቲ ጓል ኣንስተይቲ ምዃና ስኒ ብጣዕሚ እያ ፍልይቲ፣ ኣብነታዊት መንእሰይ እያ። ደቃ ትምህርቲ ብጺሓ ወጋጊና እያ ኣብዚኣ ማዕረ ሰባ ኣብ ሰዓታ ትርከብ ማለት እዩ። ስራሕ እሞ ደሓን ድዩ? ስራሕ ጽቡቕ፣ ኣምላኽ ይመስገን ደሓን እዩ። ከመይ ዓይነት ይገብረልካ? ከመይ ዓይነት ስታይል? ኣትሕት ኣቢልኪ ነዚአን ከዓ ቁርቲ ህርም። ጣፍጣፍ ካርመልካ። ጨጊርና ኢና መፂናኩም ዘለና። ኣጆኻ፣ ጸገም የለን። እንታይ ደልያ ክንገብረልካ ኢና። ትካል ምስትኽኻል ጸጉሪ ርእሲ ማዕጾኻ ሪሕኻ ዓማዊልካ ተቐቢልካ ደው ኢልካ ትዓየሉ ምስ ምዃኑ ድኻም ክስምዓካ ግድን እዩ። እዛ መንእሰይ እውን ትርጉም ስራሕ ብዝግባእ ተረዲኣ ትዓዪ። ኣብ ገለ ኣጋጣሚታት ዓማዊል ብዝሕ ክብሉ እንከለዉ እቲ ሞያ ዝሓቶ ዋጋ ተረዲኣ ናይ ዕረፍቲ ኮነ ናይ ምሳሕ ሰዓታታ ኣወንዚፋ ኣብ ስርሓ ትጽመድ። መንእሰይ ሄለን ድሕሪ ናይ ስራሕ ሰዓታታ እውን ንደቃን ኣሕዋታን ነቶም ኣብ ገዛውታ ዝረኽብዋ መተዓቢታን ጸጉሮም ከተስተኻኽለሎም ኣብ ዝሓትዋ ከይወዓለት ከይሓደረት ዝደለይዎ ቅርጽን ምስትኽኻልን ትገብረሎም። ስመይ ቴድሮስ ስዩም ይበሃል። ኣብዚ ገዛ ልዕሊ 10 ዓመት ዓሚለ። ሄለን ከዓ ልዕሊ 10 ዓመት ቀምቂማትኒ ማለት እዩ። ሄለን ኣዝያ ንፍዕቲ ሰብ እያ። ኣብ ሞያኣ ትኸብር፣ ኣብ ሞያኣ ከዓ ጽፉፍ ስራሕ ስለ ትሰርሕ እየ ኣብዚ ዓሚል ኮይነ ማለት እዩ። ካልእ ሄለን እቲ ተሐጉሰካ ብደቂ ተባዕትዮ ዝተባህተ ስራሕ ደፊራ ብምስርሓ፣ ካልኣይ ነገር ኣብቲ ስራሕ ከዓ ኣዝያ ብልጽቲ ምዃና ብዙሓት ዓማዊልና ዘለና እያ። ኩሉ መሳርሕታ ክሳይ ምትብባዕ ፍሉይ ክንክን ዝገብረላ ምስቲ ሓንቲ ምዃና ማለት እዩ። ምሳና ከይትፍለ ምታን ኩሉ ግዜ ምሳና ክትህሉ ኢና ንደልያ። ዋላ ዓማውልና እንድሕር ሓንቲ መዓልቲ ብኪራ ሄለን ኣበይ ከዳ ደውሉላ ደሓና እዩ ዝብል። ብጣዕሚ እዩ ዝግደሰላ። ኩሎም ዓማውልና መሳርሕትና፣ ዋና እዚ ትካል ፍቄ፣ ፍቃዱ ኣስመሮም ማለት እዩ፣ ከይተረፈ ብጣዕሚ ብጽቡቕ እዮም ዝከታተልዋ ክብለካ ደሊ ማለት እዩ። መንእሰይ ሄለን ምስ ዘሎ ዘመናዊ ዓይነት ቅዲ ኣቀማቕማ ተገንዚባ ድሌትን ጠለባትን ዓማዊል ንምምላእ መጋዚንን ፖስተራትን ትውከስ። ኪኖ ካብ ስእሊ ብቓላቶም ተረዲኣ ኸኣ ትቕምቅም። ሓደ ነቲ ሙያ ነቲ ስራሕ ብጣዕሚ ጽቡቅ ጌራ ስለ ዝሓተቶ ከም ድበልካያ ትቕምቅመካ ማለት እዩ። ቀልጢፋ ትረዳእካ እቲ ዝበልካያ ማለት እዩ። እቲ ስራሕኻ ብጣዕሚ ጽሬት ኣለዋ፣ ጽፉፍ ስራሕ ኢኻ ትሰርሕ ማለት እዩ። ብዓቢኡ ሰብ በቃ ሰብ ኢኻ ትኸስብ፣ ሰብ እዩ መኽሰብ ዝዓበየ ነገር። እቲ ዘተባብዑኒ ብጣዕሚ የተባብዑኒ፣ ንፍዕቲ ይብሉኒ። ሞራል በቃ እሶም እሱ እዩ ሞራል ንዓይ መኽሰበይ ሰብ እዩ በቃ ሞራለይ እሱ ንሱ እዩ። ብዓቢኡ ከዓ ናብራይ ከዓ መርሕ ብኡ ገይረ ማለት እዩ። ሄለን ኣብ ክልተ ትካላት እያ ሰሪሓ። ኣብታ ፈለማ ኢዳ ዘጽረየትላ ብሻሎም እትፍለጥ 2 ዓመት፣ ኣብዛ ኣብ ከባቢ ገጀረት ዓቢ ብዝሒ ዓማዊል ኣጥርያትላ ዘላ ድማ 10 ዓመታት ሰሪሓ ኣላ። ብሓፈሻ ነዚ ሞያ እዚ ክትነጥፈሉ ዝወሰደቶ ተባዕ ስጉምትን ዝተፈላለዩ ቅዲ ኣቀማቕማን ክትመልኽ ብምኽኣላን ወትሩ ከም ዘሐጉሳ እያ ትጠቅስ። ልዕሊ ኩሉ ኸኣ መሳርሕታ ሳላ ምትብባዕን ደገፍን ዝገበሩላ ኣብዚ ደረጃ እዚ ክትበጽሕ ከም ዝኸኣለት እያ ኣብ ዕላላ ትገልጽ። ተራ መሳርሕተይ ካብ ዓመይ ኣትሒዝካ፣ ዓመይ ኣስመሮም ፍቓዱ፣ ብምሉኦም መሳርሕተይ ጅርባ፣ ሜሮን፣ ወዲ ሕሩይ ኩሎም ብጣዕሚ ኣማን ብጣዕሚ እዮም ዝተሓባበሩና። ሓቂ ዘረባ ብጣዕሚ ምሻሎ ከምዚ ሓንቲ ጓል ብምዃነይ ኡፍ ኡፍ ይብሉኒ። ከምዚ ናይ ስጋ ስምዖም ግበር ዋላ ናቶም ዓማዊሎም ገዲፎም እዮም ንዓይ ከስርሑኒ ድፍትኑ። በቃ ግበር ንስኺ እዮም ድብሉኒ። ብጣዕሚ እዮም ዝተሓባበሩና። ሓቂ ዘረባ ብጣዕሚ እየ ዘመስግኖም። በዚ ኣጋጣሚ እዚ ብጣዕሚ እየ ዘመስግኖም። ሄለን ክጅምር ከላ ኣብ ካሳ ኮይና ወላ ከም ስርዓት እያ ትርእየካ። ገና ኣብ ቀምቃም ከይበጽሐት ከላ ንስኻ እናሰራሕካ ከለኻስ ኣብ ካሳ ኮይናስ እንታይ ትገብር ኣለኻ? እዚኣ ከመይ ጌርካያ? ወሪዳ እያ ትዛረብ ነይራ። ሽዑ ድሌታት ማራ ድሌት ከም ዘለዋ ምስ ፈለጥና ሽዑ ወሪዳ ክስታይ ክትገብር ጀሚራ። ቆልዑ ክመጹ ከለዉ ሜሮን እዚኣ ክገብረሎም፣ ጆን እዚኣ ክገብረሎም፣ ሽሙ እዚኣ ክገብረሎም እንዳበለት በብቆሩብ ክስታይ እናገበረት ጀሚራ። ሽዑ ኣብ ቆልዑ ግበርሎም እንታይ ጸገም ኣለዎ? ብደይ ባዕልና ንወድአሎም ንቐጽለሎም እንዳበልና ብኸምዚ ተበጊሳ ኣብዚ ደረጃ እዚ ኸኣ በጺሓ። ከም ጓል ኣንስተይቲ መጠን ዋላ ድፍር ኢሎም ደይኣትዉ ኣለዉ ኣጋይሽ ክመጹ ከለዉ። ሕጂ ንዕኦም እተው ጸገም የለን። ካባና እሳ ትበልጽ እንዳበልና ኢና ነእትዎም። ምሻ ሓደ ሓደ ኣጋይሽ ክኾኑ ከለዉስ ቁርተይ እሞ እዚኣ ትገብረልና ገለ ገለ ይብሉ። ደሓን ኣጆኻ ፈትና እሞ ንብሎ። ምስ ፈተንዋ በቃ ግደፎ። ቤስት ዓማዊላ እዮም ዝኾኑ ማለት እዩ። ናታ ካስትመር እዮም ዝኾኑ። ብዙሓት ካባና ከማን ካስትመር ናብኣ ዝኸዱ ኣለዉ። ንፍዕቲ እያ። ዋላ ኣብ ቅርጺ ገለ ክትገብር ከላ ብልጽቲ እያ። ሄለን ዮሃንስ ኣብ 2015 እያ ምስ ሙልጌታ ዘካርያስ ተመሪዓ። ኣብዚ ሕጂ እዋን ከኣ ኣደ ሰለስተ ውሉዳት እያ። ብመሰረት ክትሰርሓሉ ክኢላ ዘላ ሞያ ምስትኽኻል ጸጉሪ ርእሲ፣ ሓላፍነት ሓዳራ ተሰኪማ ኣብ ምእላይን ምዕባይን ቆልዑ ትርከብ ዘላ። ምስ በዓል ቤተይ ዝተላለኹሉ ኣብዛ ቦታ እዚኣ እየ ተላልየ ማለት እዩ። ክቕምቀም ኢሉ ከም ታራ ዓሚል መፅዩ፣ በቃ ኣብዚኣ ይርእኒ ሓደ ኣቀማቕማይ፣ ድሓር ከላይ ብኸምኡ ተላሊና ኸዓ ናብ ሓዳር በፂሕና ማለት እዩ። ምስ ቀምቀምኮ ኩሉ ነገር፣ እቲ ኩሉ ነገር ንሓዳር ደልዩ ከዓ ስለ ዝመፀ፣ ኣብዚ ከዓ ብዙሕ ይደላይ፣ ብዙሕ ረኣይኻ፣ ብዙሕ ከዓ ሓደ ከዓ ወሳዲኻ እንዲ ናይ ጓል ነገር ብዝያዳ ከዓ ምስ ቀምቀምክዎ ኩሉ ነገር ምስ ተረኣና ከዓ እንዳተፈታተና ማለት መፂኡ ማለት እዩ። ድሓር ናብ ሓዳር ኣቲና ማለት እዩ። ኣብ ክንደይ መፀኪ ነይሩ ክቕምቀም? ከምዚ ዜሮ ኣጋጣሚ እታ ርእሱ ቀላል እያ፣ ንቕምቀማስ ቀላል እያ። ቀልጢፉ እዩ ዝመፀኒ ነይሩ። ዳርጋ ኣብ ሰሙን መፀኒ፣ ኣብ ሰሙን ግድን መፀኒ ነይሩ። ሓንቲ ግዜ ክልተ ግዜ ዝመፀኒ ነይሩ። ሽዑ? ብኸምዚ እዋ። ፍቕርኹም ማዕቢሉ? ፍቕርና ዝያዳ እንዳዓበየ እንዳዓበየ ኣብ ሓዳር በፂሑ ማለት እዩ። ኣብዚ ሕጂ እዋን ኣደ ሰለስተ ቆልዑት እየ። እታ ዓባይ ጓለይ ጓል 6 ዓመት ኮይና ኣላ፣ ቢታንያ ሙልጌታ ትበሃል። እቲ ምንኣሳ ራሕሲ ሙልጌታ ወዲ 4 ዓመት ኮይኑ ኣሎ። እቲ ዝነኣሰ ከዓ ወዲ 6 ወርሒ ሆሴእ ሙልጌታ ከዓ ይበሃል ንሱ። ሕጂ መን ይሕግዘኪ ኣብ ገዛ? ኣብ ገዛ ኣደይ ኣላህኒ። ኣደይ ኣላ፣ እሳ እያ ቆልዓ ትሕዘለይ። ሓትነታተይ ከኣ ኣለዋ፣ ብጣዕሚ ትሕግዛኒ። ሓማተይ፣ ንዕልተይ ብጣዕሚ እየን ዝሕግዛኒ ማለት እዩ። እሰን እየን ዝተሓባበራኒ ብገዛ። ብደቀይ ብጣዕሚ እየ ቅስንቲ ሓቂ ዘረባ። እዛ መንእሰይ ንድሕሪት ተመሊሳ ከተዘንቱ እንከላ፣ ብንእስነታ እንከላ ወለዳ ካብ ሓዳሮም ከም ዝተፈላለዩ፣ ተራ ወላዲታ ሓላፍነት ደቃ ተሰኪማ ኣምሂራ ኣብ ዝብጻሕ ክተብጽሖም ልዑል ክንክንን ናብዮትን ትገብረሎም ከም ዝነበረት፣ እንተኾነ ግን ተማሃሪት ታሽዓይ ክፍሊ እንከላ ብሕማም ምኽንያት ብሞት ከም ዝተፈለየታ ኣብ ዕላላ ትጠቅስ። ስድራ ወላዲታ እንዳ ኣቶ በርሀ ተወልደ መድህን ንዓኣን ንምንኣስ ሓዋን ሓላፍነት ስድራ ተቐቢሎም ከዕብይዎም ኣብ ዝብጻሕ ከብጽሕዎም ወትሩ ካብ ጎኖም ከም ዘይተፈለዩ ድማ ተዘንቱ። ኣብ ርእሲተን ከም ኣዲኣ ኮይነን ዘዕበይኣ ሓትነታታ ልዑል ክብርን ኣድናቖትን ከም ዘለዋ ብምሕባር፣ ኣብ ማሕበራዊ ንጥፈታታ ወትሩ ሓገዘን ከም ዘይፍለያ እውን ትምስክር። ሓቂ ዘረባ ብጣዕሚ ኣብ ገዛ ይተሓባበራ ሓትነታተይ ነይረን። ስድራይ ኩሎም ናይ ገዛ ሓቂ ዘረባ የሸግሩን እዮም፣ ብጣዕሚ እዮም ዝተሓባበሩኒ። ናተይ ቤተሰብ ይኹኑ ናይ ሰብኣየይ ብጣዕሚ እየ ዘመስግን። ምኽንያቱ ብዘይናታቶም ደገፍ ኣብ ደረጃ እዚ ክበጽሕ ኣይምኸኣልኩን። ምኽንያቱ ቆልዑት ገዲፍካ ክትሰርሕ ኣብ ገዛ፣ ኣብ ገዛ ገዲፍካ ንስራሕ ክትመጽእ ምሻሉ ፍርቂ ጎንኻ ኣብ ገዛ ፍርቂ ጎንኻ ኣብ ገዛ ኢኻ ትኸውን እንድሕር ዝኾነ ኣብ ገዛ ዘይትቐስነሉ ኣሎ። ኣነ ግን ደቀይ ብጣዕሚ እየ ብደቀይ ቅስንቲ፣ ስድራይ ይሕዛለይ፣ ሓማተይ ንዕልተይ ብጣዕሚ እየ ደመስግነን። በዓል ቤተይ ከዓ ብዓቢኡ ከዓኒ ሙሉእ ዘይጉዱል ደገፍ ኣለኒ፣ ቅስንቲ እየ ኣምላኽ ይመስገን። ኣቋሪጽዮ ትፈልጦ? ኣይፈልጥን እየ። ብዝኾነ ብሕርሲ ብጥንሲ ተዘየቋሪጽዮ ኣየቋርጾን እየ። ኣብ መዛዘሚ ዕላልና ንመጻኢ መደባ ኣተኪራ የዕሊላትና። ደቂ ኣንስትዮ ኣብዚ ሞያ ክሳተፋን ድሌተን ከንጸባርቓ ተበግሶ ወሲደን ወነንቲ ብሉጽ ሞያ ክኾናን ከኣ ንነብሳ ከም ኣብነት ወሲዳ ገሊጻትልና። ብወገንና ነታ ኣብ መንጎ ስራሕ ዝሃበትና ዕድል ኣመስጊና ኣብ መጻኢ ጉዕዞኣ ዓወት ንምነየላ። ኩሉ ነገር ድሌት እንድሕር ኣሎ ናይ ወዲ ይኹን ናይ ጓል ብዘየገድስ ክስራሕ ከም ዝኽእል እየ ዝፈልጥ ደኣምን ማለት እዩ። ሕጂ ኣትየን ደፊረን ብድፍረት ንኽመጻስ ንኽሰርሓሉ ነዚ ነገር እዚ ክኣትውኦ ቀሊል ምዃኑ ከቢድ ዝበሃል ነገር ከም ዘየለስ ከተባብዐን ደሊ። ኣነ እንታይ ክብል ደሊ መሲልካ፣ ብዙሓት ደቂ ኣንስትዮ ክእለት እንዳሃለወን ከሎ ኮንፊደንስ ኢለን ድየን ዋላ ከምዚ ናይ ደቂ ተባዕትዮ ጥራይ መሲልወን ኣብ ገዘአን ንኣሕዋተን ንደቀን እንዳቐምቀማ ከለዋ ወፂአን ግን ቅምቅማ ዘይደልያ ይስከፋ። ብዙሓት ደቂ ኣንስትዮ ከምኡ ከም ዘለዋ ኣነ ይፈልጥ እየ። ሄለንሲ ኣብዚ ሰሪሓ ናብራኣ ትኣልን ምዃና፣ ደቃ ተዕቢ ከም ዘላ ፈሊጠንሲ ብዙሓት ከምቲ ናታ ወፂአን ክሰርሓ ከም ዘለወን ኣብ ባርቤሪ ከይደን እዚ ስራሕ እዚ ከዓ ናይ ደቂ ኣንስትዮ ናይ ደቂ ተባዕትዮ ዝበሃል ኣይኮነ፣ ኩሉ ክሰርሖ ዝኽእል ከም ምዃኑ እዚኣ ኣሚነን ናብረአን ከመሓይሻ ናብረአን ክኣልያ ከም ዝኽእላ ብዙሓት ኣሕዋትና ካብ ሄለን ክመሃራ ኣለወን እየ ዝብል ኣነ ምሻሎ። እዎ፣ ኣብ ባርቤሪ ከምዚ ትሪኦ ብዙሕ ሰብ ይኣቱ፣ ብዙሕ ስታይ፣ ብዙሕ ኣጋጣሚታት ዘጋጥመካ። ግን ሓንቲ ኣብነት ኣነ ኣብዛ ከምዛ ትሪኣ ኣብዛ ጫፌ ቀደም ከምዚ ቅድሚ ነዊሕ ገይሩ ኣሎ ከምዚ ነበረን። እዚ ሶፍት መፂኡ ዘሎ ሕጂ ኣይነበረን። ኣብኡ ኮና ኢና ንገብሮ ነርና። ሕጂ ሓደ ወዲ መፂኒ ኣብኡ ከሎ ገይረሉስ ሓወይ እዚኣ ተሰኪፈ እሞ ዝኾነ ወላ ገለ ግበረለይ ገለ ኢልኒ። ጋዜጣ ኣምፅኤ እዚኣ ገይረሉ። እታ ጋዜጣ ከምዚ ኢላ። ሕጂ ጆን እዚ ክዛረበካ ፅንሐ ከምዚ ሃንደበታዊ ተረካብ ዘረባ ኣለዎ። እታ ጋዜጣ ከምዚ ምስ በለት ብደገ እዩ ፀኒሑ መፂኡ። እቱ ኢሉ እታ ጋዜጣ ርእይ ኣቢልዋ። ዋ፣ ቅርብ ኢሉ እዝኒ ሜሮን እታ ድብፃሕ ኣለካ ድዩ ኢልኒ። ሕጂ ኣይተረዳእንን። እንታይ ድብፃሕ ኢለስ፣ ዋ፣ እዛ ረቀል ኣበይ ኢኻ ክተብፅሓ ኢልኒ እሞ ኣብዚ ብዙሕ እዩ ዘሎ። ሕጂ ሓንቲ ኣብነት ካብ ይበካ። ሕጂ እዚ ሕጂ ከምዚ ሶፍት ይነበረን ሽዑ። እዋ፣ ነታ ሕጂ እታ ጋዜጣ ምውፃእ እንድያ ረቀል ሲላታ ሕጂ ምስ ርእሲ ምውፃእ ገለ። ሕጂ።